ሰላም ኣምላኽ ንዓኻትኩም ይኹን። ኣብ ብዘላ ዙርያ ናይዛ ዓለም እዚኣ ኮይንኩም ነዚ ቪድዮ ትከታተሉ ዘለኹም ቅዱሳን ቤተሰብ ህያው ኣምላኽ፣ ሓውኹም የማነ ካብዚ ካብ ስጄ ፋን ሚኒስትሪ። ንሎማዓት ድማ እግዚኣብሄር ዝተዛረቦ ቃል ሒዘ ቀሪበ ኣለኹ። ሕጽር ዝበለ መልእኽቲ ክንህብ ኢና። እግዚኣብሄር ይመስገን። ከምቲ ኣቐዲመ ዝተዛረብክዎ እውን ኣብ ዞባና ዝኸውን ዘሎ ነገራት ትርእይዎ ኣለኹም ባዕልኻትኩም። ሕጂ እውን ክንጽሊ ኣብ ቅድሚ እግዚኣብሄር ድማ ክንቀርብ ብጣዕሚ ይደሊ። ከምቲ እግዚኣብሄር ኣቐዲሙ ዝተዛረቦ ብመንፈሱ፣ ከም ትርእይዎ ዘለኹም ሕጂ ጽቡቕ ምጅማር ኣብ መንጎ ፌደራልን ኣብ መንጎ እቲ ክልል ትግራይ ዘሎ መንግስትን ጽቡቕ ናይ ሰላም ሃዋህው እንዳተፈጠረ እዩ ዝኸይድ ዘሎ። እግዚኣብሄር እውን ካብ ኣቐዲሙ ዝተዛረቦ ንሱ እዩ። ሕጂ ግን እግዚኣብሄር ጣልቃ ክኣቱ እዩ። ኣብ መንጎ ፌደራልን ኣብ መንጎ እቲ ሓደ ክልልን ማለት ናይ ትግራይ ክልልን ዘሎ ግጭት እግዚኣብሄር ኣብ መንጎ ክኣቱ እዩ። ኦረዲ ክኣቱ ጥራሕ ዘይኮነ እውን ኣትዩ ኣሎ። ብኸመይ ክእውጅ ሎማዓት መጺአኩም ዘለኹ። እግዚኣብሄር ኣትዩ ኣሎ። ሕጂ ከዓ ናብኡ እግዚኣብሄር መላእኽቱ ልኢኹ ኣሎ። እግዚኣብሄር ከዓ ኣብኡ ኣትዩ ኣሎ። ደው ድማ ክብል እዩ። ልቢ ማንም ሰብ ሕጂ ክፈርህ ኣይደልዮን እየ። ጸልዩ ጥራሕ ንኣምላኽ ኣመስግኑ፣ ናብ እግዚኣብሄር ድማ ተንኪ በልዎ ኢኹም። እግዚኣብሄር እቲ ነገር ፋይናል ክገብረሉ ወዲ እዩ። ምናልባት ዝተፈላለየ ዓይነት ሚድያ ሰሚዕኹም ክትኮኑ ትኽእሉ ኢኹም። ዝተፈላለየ ዓይነት ነገራት በቃ ኦሮማይ ናብ መላስ ዘይብሉ ከምኡ ዝበሃል ኣሰራርሓ የለን። እግዚኣብሄር ዝኣተዎ ነገር ጸጥ ክብል። ሕጂ እውን ረእይዎ። ኩነታት በፍጹም ኣንፈት ዘይብሉ ከሎ እዩ ዝነግረኩም ዘለኹ። እግዚኣብሄር ኣብ መንጎ ኣትዩ ወዲእዎ ኣሎ ንዑ ከዓ። ኣብ መንጎ ናይ ፌደራል ዘሎ፣ ኣብ መንጎ እቲ ሓደ ክልል ናይ ትግራይ ዘሎ ግጭት ኣብ መንጎ እግዚኣብሄር ክኣትዎ እዩ፣ ብዕርቂ ክውዳእ እዩ። The Ethiopian government has agreed a peace deal with Tigrayan rebels after 2 years of fighting. The cessation of hostilities was announced in Pretoria, where the two warring sides have been holding negotiations. There was a surge in fighting before the diplomatic breakthrough mediated by the African Union. At least half a million people have died from fighting, hunger and disease related to the conflict in the region. ኩሉ ግዜ ኣብዚ ክመኽረኩም ዘሎ ኣሕዋተይ ግን ብጣዕሚ ጥንቁቓትን ለባማትን ክንከውን ይደሊ። ምክንያቱ ንትንቢት መርምርዎ ኢና ተባሂልና እምበር ተቃወምዎ ኣይተባሃልናን። ኩሉ ግዜ ዝኾነ ይኹን ሰብ መልእኽቲ ክህብ ተኣሪእኹም መርምርዎ። ምቅዋም ኣይኮነን ማለት ተቃይምካ ተምፅኦ ለውጢ የለን፣ ደጊፍካ እውን ተምፅኦ ለውጢ ስለ ዘየለ ማለት እዩ። ስለዚ ኩሉ ግዜ ከም ለባማት፣ ከም ኣገልገልቲ መንፈስ ኣምላኽ ከም ዘለና ሰባትን ሰዓብቲ ክርስቶስ ከም ዝኾንና መጠንን ግን ንዝተዋህበ ዘበለ ትንቢት ኩሉ ክንምርምሮን ብሓቂ ነዊሕ ግዜ ድማ ክንፈልጦ ማለት ክንምርምሮን ክንሓስበሉን ክነስተንትኖን ይግባኣና ማለት እዩ። ቃል እግዚኣብሄር ከምዚ ይብል ኣብ ኣሞጽ ምዕራፍ 3 ቁጽሪ 7። ኣሞጽ ዝበሃል ናይ ኣምላኽ ሰብ ጓሳ ከም ዝነበረ፣ ናይ ኣቦኡ ኣባጊዕ ይጓስ እምበር ኣብቲ ዓሌቱ ኣብቲ ናቱ ብላድ ላይን እኮ ደኣሲ ነቢይ ወይ ሃዋርያ ወይ ዝኾነ ይኹን ኣገልጋሊ ዝበሃል ሰብ ከም ዘይነበሮ እዩ ዝዛረብ። ኣምላኽ ግን ምስ ተገለጸሉ፣ ረእይዎ ሕጂ፣ ኣምላኽ ምስ ተገለጸሉ፣ ኣስምሩላ እዚኣ፣ እግዚኣብሄር ምስ ተገለጸሉ ግን ኣሞጽ ከምዚ ኢሉ ጽሒፉ፣ ኣምላኽ ተገለጸለይ እሞ ወሰደኒ ኸኣ እያ ትብል። ናብ እስራኤል ንደቂ እስራኤል ንህዝበይ ድማስ ከምዚ ኢልካ ተነበየሎም በለኒ ኢሉ። ስለዚ ኩሉ ግዜ ኣምላኽ እንተ ደኣ ተገሊጽልካ፣ ኣምላኽ ንመንፈስካ እንተ ደኣ ወሲድዎ፣ ምስኡ ፌስ ቱ ፌስ እንተ ደኣ ከቕርቦ እግዚኣብሄር ፍቓዱ ኮይኑ፣ ዝበለካ ኢኻ ትዛረብ። ካብ ፖለቲካ ወጻኢ ኢኻ ትዛረብ፣ ካብ ስምዒት ወጻኢ ኢኻ ትዛረብ፣ ካብዚ ናይዚ ዓለም ሲስተም ወጻኢ ኢኻ ትዛረብ። ሰባት ግን ምስ ድላዮም ዓይነት ነገራት ከመሳስልዎን ከወዳድርዎን ይኽእሉ እዮም። ስለዚ ሎማዓልቲ እውን መልእኽቲ ሒዘ እየ መጺአኩም ዘለኹ። እግዚኣብሄር ይባርኽኩም። ሕጂ ድማ ነዚ ኸኣ መርምርዎ። እንተ ደኣ መርሚርኩም ትኽእሉ ኮንኩም፣ መንፈስ ኣምላኽ ከኣ እንተ ደኣ ብሓቂ ኣብ ውሽጥኹም ኣሎ ኮይኑ እሞ ዝዛረበኩም እንተ ኮይኑ፣ ኩሉ መዓልቲ መርመርቲ ንኹን ደኣ እምበር፣ ቀልጢፍና ተቃወምትን ፎልት ፋይንደርስ ኣይንኹን። ምክንያቱ ተመሊሱ ክጎድኣና ስለ ዝኽእል እቲ ዝተዛረብናዮ ቃላት። ስለዚ ቃል እግዚኣብሄር እምበኣር ከም ዝበልኩኹም ኣቐዲመ፣ ኣሞጽ ምዕራፍ 3:7 ከምዚ ይብል፣ እግዚኣብሄር ኣምላኽሲ ምስጢሩ ንባሮቱ ነቢያት ከይገለጸሎም ገለ እኳ ኣይገብርን እዩ። ኣንበሳ ጓዚሙስ መን እዩ ዘይፈርህ? እግዚኣብሄር ኣምላኽ ተዛሪቡኸ መን እዩ ዘይንብህ? ስምዑ ኣለኹም ብሩኻት። ኣንበሳ ጓዚሙስ መን እዩ ዘይፈርህ? እግዚኣብሄር ኣምላኽ ተዛሪቡስ መን እዩ ዘይንብህ? እምበኣር እንተ ደኣ ካብ ምንባይ ስቕ ኢልካ እግዚኣብሄር ይዛረበካ የለን ማለት እዩ። እንተ ደኣ ክንብህ ሓደ ሓው ወይ ሓንቲ ሓብቲ ርኢኹም ድማ እግዚኣብሄር ይዛረባ ኣሎ ማለት እዩ። ስለዚ ኣምላኽ ግን ዝገብሮ ዘበለ፣ ኣብ ምድሪ ዝፍጠር ዘበለ ነገራት ኩሉ ንባሮቱ ከይነገረ ስቕ ኣይብልን እዩ። ስለዚ የማን ሕጂ ኸኣ ከምዚ ክኸውን እዩ፣ እዚ ከዓ ፕሊስ ንህዝብኻ ኣጠንቅቆ ስለ ዝብል እግዚኣብሔር ኩሉ ግዜ ኣብ ክንዲ ኣምላኽ ኮይና ኢና ድማ እቶም ናይ ኣምላኽ ሰባት ነቢያት ንዛረብ። ስለዚ ሎሚ መዓልቲ ድማ ከምቲ ኣቐዲሙ እግዚኣብሔር ዝተዛረቦ፣ ኣብ መንጎ ፌደራልን ኣብ መንጎ ትግራይን ዘሎ ሰላም ትርእይዎ ኣለኹም። ጸልይሉ ሕጂ ድማ ሰብ ብፍቓዱ እዩ ኣብ ምድሪ ዝነብር። እዞም ሰባት እዚኣቶም እንተ ደኣ ብሓቂ በቃ ነዚ ሒዞሞ ዘሎ፣ ነዚ እግዚኣብሔር መዲብሎም ዘሎ ነገር እንተ ደኣ ዓቂቦሞ፣ በቃ ሰብ ከምኡ እዩ። እንተ ተኣዘዝካ እዩ ዝብለካ ኩሉ ግዜ። እንተ እዩ ዝብል እግዚኣብሔር። ስለምንታይ? ፍቓድካ ጥሒሱ እግዚኣብሔር ሓንቲ ነገር ኣይገብርን። ስለምንታይ? ባዕሉ ከምኡ ገይሩ ስለ ዝፈጠረና ማለት እዩ። ስለዚ ነዚ ዘሎ ሰላም ብጣዕሚ ክንጽልየሉ ይግባኣና እዩ። ሓንቲ ነገር ግን ከጠንቅቓ ዝደሊ፣ ንዝኾነ እግዚኣብሔር ንዝህበና ህያባት ግን ብምስትውዓልን ብጥበብን ክንገብሮ ይግባኣና። ስለዚ ይፈራረሙ ኣለዉ። ጽቡቕ እትኡ ዘሎ ቃጭታት ኣውፂኦሞ ዘለዉ ንዖም ይምልከት። ግን እቲ ኣብ ኤርትራ ዘሎ ስርዓት ክሳዕ ዘይተኣለየ፣ be careful። ሕጂ እውን ኮድ እየ ዝነገርኩም ዘለኹ። እቲ ኣብ ኤርትራ ዘሎ ስርዓት ክሳዕ ዘሎ ብጣዕሚ ጥንቁቓት ክትኮኑ ይደልየኩም። ነቶም ኣብ ክልል ትግራይ ዘለኹም መራሕቲ be careful፣ warning እየ ዝህበኩም ዘለኹ ሕጂ። ምክንያቱ ብጣዕሚ ሪላክስ ኮይኖም ኣለዉ። በቲ ዘሎ ሰላም ሃዋሁ ብጣዕሚ እዮም ልቦም ተሳሒቡ ዘሎ። ስለዚ ዋርኒንግ ህብ ኣለኹ። ምክንያቱ ሓደ ነገር ኣኼባ ክግበር ከሎ ስለ ዝረኣኹ እየ እቲ ምፍሳው ዓለም ነግረኩም ዘለኹ። እቲ ዝነበረ ምኽሪ ድማ እንታይ እዩ? በቃ ልክዕ እዚ ዘሎ ሕጂ ሰላም ንነገቲቭ ክጥቀሙሉ ይሓስቡ ኣለዉ፣ እቶም ኣንጻር ኣይድያ ዘለዎም ሰባት ማለት እዩ። ስለዚ እቶም ኣብ ክልል ትግራይ ዘለኹም መራሕቲ ነዚ ነገር እዚ ብጣዕሚ ቪጂላንት ክትኮኑ፣ ብትኩረት ክትርእይዎ፣ ክትምርምርዎ እንደገና ከተሓስበኩም ደሊ። ኢን ዲቴይል ኣይዛረብኒ ሕጂ እውን ኣብዚ ጥራሕ፣ ነዚ ዝዛረብ ዘለኹ ትግርኛ እውን ስለ ዝኾነ ቋንቋይ ስለ ትሰምዑ ድማ፣ ክትፈልጥዎ ኢኹም ንምንታይ እንታይ ኢለ ዝዛረብ ኣለኹ ማለት እዩ። ስለዚ ነዚ ዘሎ ሕጂ ሰላም ፍቓድ ኣምላኽ እቲ ሰላም ከምኡ ክኸውን ኣቐዲሙ ንክንደይ ዓመት ተዛሪብና እዩ። ነቲ መጺእኩም ዘሎ ሰላም ግን ብግቡእ እንተዘይሒዝኩሞ፣ ንኻልእ ንጉድኣት ክኸውን ይኽእል እዩ። ስለዚ እታ ዝህባ ዘለኹ ዋርኒንግ ሕጂ እውን ነቲ ኣብ ክልል ትግራይ ዘሎ ኣብ መሪሕነት ዘሎ መንግስቲ ቀልጢፉ ስጉምቲ ከይወስድ ክጥንቀቕ የተሓስብ ኣለኹ ማለት እዩ። ምክንያቱ ነቲ ኣብ ኤርትራ ዘሎ ስርዓት ክሳዕ ዘይተኣለየ ብጣዕሚ ጥንቁቓት ሓያላት ክትኮኑ ኣለኩም ማለት እዩ። ነዛ ዝብላ ዘለኹ ቃል እንተዘይተሰሚዕኹማ፣ ነዛ ሕጂ ዝህበኩም ዘለኹ ዋርኒንግ፣ ኢን ዲቴይል ኣትየ ኮንኩ ዝዛረብ ዘለኹ፣ ነዛ ሕጂ ዝህበኩም ዘለኹ ዋርኒንግ እንተዘይተጠቂምኩምላ ግን፣ እሞ ካብዛ ሕጂ ዝብለኩም ዘለኹ ድማ እንተ ደኣ ተኣሊኹም፣ ኣጥፊእኩም፣ ንዓኹም ቅድም ኣጥፊኡ እሱ ክጠፍእ እዩ። ይነግረኩም ኣለኹ ሕጂ ድማ። ስለዚ እቲ ፕላን ነግረኩም ኣለኹ። ስለዚ ኣቐዲመ ዝተዛረብኩ ነገራት ኩሉ፣ ራእይዎ ኢኹም እንደገና እቲ ትራክ ሪከርድ ኣብኡ ዘሎ። ሕጂ ድማ ይነግር እየ ዘለኹ። ስለዚ እዚ ሰላም እዚ ካብ ኣምላኽ እዩ። ነዚ ኣብ መንጎ ፌደራልን ኣብ መንጎ ትግራይን ዘሎ ሰላም እግዚኣብሔር ዝኣወጆ ሰላም እዩ። ኣቐዲመ እውን ነጊረኩም እየ። ነዚ ሕጂ ዘሎ ሰላም ግን ብጥንቃቐ እንተዘይሒዝኩሞ፣ ሸለልትነት እንተ ደኣ ኣርኢኹም ግን ከቢድ ኮንስኩዌንስ ከይመጸኩም ምእንቲ ኣቐዲመ እየ ዝነግር ዘለኹ። እዚ ካብ ፖለቲካ ወጻኢ በቃ ዝኾነ ይኹን ካልእ ትንተና ኣይኮነን። የማነ እዝን ዝን ዝን በሎም ኢኻ፣ ይስምዑ ኣይስምዑ ተዛረብ ጥራሕ ንስኻ ስለ ዝብለኒ ጎይታ ይዛረብ እየ ዘለኹ። ሕጂ እውን ቅድሚ ሕጂ እውን እኮ ክዛረብ ከለኹ ዋላ ሓደ ዝሰምዕ እኮ ሰብ ኣይነበረን። ቅድሚ ሕጂ ክዛረብ ከለኹ እኮ ዋላ ሓደ ዘስተውዓለ ነበረ እኳ ደኣ ሰብ ይጻረፍ እዩ ነይሩ። ስለዚ ሕጂ እውን ምንም፣ ዝኾነ ነገር ዘየለ ከሎ እዩ ዝነግረኩም ዘለኹ። ኣስተውዕለ ኢኹም። እምበኣር ነዚ ሕጂ ዘሎ ሰላም ኣምላኽ ዝፈቐዶ ሰላም ስለ ዝኾነ ተጠንቂቕኩም ሓዝዎ። እቲ ኣብ ኤርትራ ዘሎ ስርዓት ክሳዕ ዘይተኣለየ ግን እቲ እስኻትኩም ተሰማሚዕኹምሉ ዘለኹም ነገራት እተን ኮርኮር ሓዝወን ኢኹም። ሕራይ ንድሕንነትኩምን ንህይወትኩምን ቀዳምነት ዝሰርዕ ነገር ክትሓስቡ ኣለኩም እቶም መራሕቲ ማለት እዩ። እንተዘይኮነ ይብላ ኣለኹ ሕጂ ነዛ ዝብለኩም ዘለኹ እንተዘይጌርኩማ እቲ ኣብ ኤርትራ ዘሎ ስርዓት ቶታል፣ ንዓኻትኩም ኣጥፊኡ እሱ እውን ክእለ እዩ ማለት እዩ። ስለዚ ክልቴኹም ቅድም ንስኹም ኢኹም ክትእለዩ፣ ማለት ቅድም ንስኹም ክትጠፍኡ፣ ሽዑ እሱ ድማ ደድሕሪኹም ክጠፍእ እዩ ማለት እዩ። እዛ ዝብለኩም ዘለኹ እንተ ደኣ ሰሚዕኹማ ግን ንዓኻትኩምን ንህዝብኹምን ክተድሕኑ ኢኹም። እግዚኣብሔር ይባርኽኩም። እቲ ካልኣይ መልእኽተይ ድማ እንታይ እዩ እንተ ደኣ ኢልና፣ ነዚ ሕጂ ወፂኡ ዘሎ ሰላም ዘይፈቱ ጉጅለ ተኣኪቡ ርኤ፣ ንዶክተር ኣቢ ድማ ክሃርምዎ ኩሉ ነገር ይሕንጽጹ ኣለዉ ማለት እዩ። ስለዚ እቲ ሕንጻጽ መታን ክፈርስ ህዝቢ ኣምላኽ ክንጽሊ ይግብኣና እዩ። እቲ መደብ መታን ክፈርስ ማለት እዩ። ምኽንያቱ እግዚኣብሔር ብሞት ሓንቲ ነፍሲ ባህ ዝብሎ ኣምላኽ ኣይኮነን። ድላይና ክንዛረብ ንኽእል ንኸውን፣ ወይ ድማ ድላይኩም ዓይነት እንተ ደኣ እሞ ክንድዚ ሰብ ዝጠፍእ ንሳቶም ይጥፍኡ ገለ ክትብሉ ትኽእሉ ኢኹም። ኣምላኽ ግን ሰብ ኣይኮነን። እግዚኣብሔር እግዚኣብሔር እዩ ኩሉ መዓልቲ። ስለዚ፣ ዓማጺ ይኹን፣ ፈቃር ይኹን፣ ትሑት ይኹን፣ ክፉእ ሰብ ይኹን፣ እግዚኣብሔር ኩሉ ግዜ ክሳዕ መጨረሻ እዩ ዝጽበየና። ስለዚ ሕጂ እውን እንታይ እዩ ዝብል ዘለኹ? ነዚ ኣብ መንጎ ፌደራልን ኣብ መንጎ ትግራይን ዘሎ ሰላም ዘይድግፍ ጉጅለ ተኣኪቡ፣ ነቲ ኣብ ፌደራል ዘሎ በዓል ስልጣን፣ ዶክተር ኣቢ ማለት እዩ፣ ንምህራም ጉጅለ፣ በቃ ስርዓት ማለት መደባት ብዙሕ የውፅኡ ስለ ዘለዉ፣ ፕሊስ ሓለዋ ግበርሉ። ህዝቢ ኣምላኽ ድማ ክንጽልየሉ ይግባኣና። ስለዚ ሕጂ እውን ኢን ዲቴይል ኣትየ ኣይዛረብን እየ፣ ነቲ ዝምልከቶ ኣካል ጥራሕ እየ ኢን ዲቴይል ኣትየ ክዛረብ ዝደሊ። እዚኤን ግን ሰብ መታን ክፈልጥን ክጽልን ይነግረኩም ኣለኹ። ኣብ ልዕሊ ዶክተር ኣቢ ዝተመኽረ ምኽሪ ስለ ዘሎ፣ ስለምንታይ እቲ ሰላም ክፈርስ ኣለዎ ዝብል ኣጀንዳ ዝሓዙ ካልኦት ሰባት፣ ጉጅለ ገይሮም ዝዛረቡ ስለ ዘለዉ፣ ነዚ ነገር እዚ ድማ ብጣዕሚ ቪጂላንት ኩኑ ኢኹም። እቶም ኣብ ከባቢኡ ዘለኹም ሰባት ጽኑዕ ሓለዋ ግበርሉ። እግዚኣብሔር መታን እቲ ሰላም ኣዝዩ ባሪኹ መታን ክህበና ማለት እዩ። እግዚኣብሔር ይባርኽኩም። ነዚኣ ክብል እየ ሎማዓንቲ መፂአ ዘለኹ። ህዝቢ ኣምላኽ ግን፣ ኣገልገልቲ፣ ምእመን ብምሉእኹም፣ ናይ እግዚኣብሔር ነገር ዝርድኣኩም ሰባት ግን ጸልዩ፣ ጽሙ፣ ኣብ ቅድሚ እግዚኣብሔር ድማ ተማህለሉ፣ ቅረቡ። ኩላትና ንጸሊ፣ ኩላትና ንማህለል፣ ኩላትና ኣብ ቅድሚ እግዚኣብሔር ገጹ ንድለ። እግዚኣብሔር ኣብ ቀርኒ ኣፍሪቃን ኣብዚ ምድርናን ሰላም መታን ክገብረልና። እግዚኣብሔር ይባርኽኩም። ብጣዕሚ ዘፍቅረኩም። እዚ ድማ እግዚኣብሔር ዘምጽኦ ኣጀንዳ ስለ ዝኾነ ናይ ግድን ድማ ክገልጾ ኣለኒ። ኣብቲ ዝተሓብአ ዓለም ዝግበር ዘበለ ኣኼባታት ብምሉኡ፣ ኣብቲ ዝተሓብአ ዓለም ዝግበር ዘበለ ምንቅስቃሳት ብምሉኡ፣ ኣብኡ ጆይን ዝገበሩ ሰባት እዮም ዝነግሩኹም እምበር ብኻልእ ክትፈልጥዎ ኣይትኽእሉን ኢኹም። ስለዚ ሕጂ እውን ይነግር እየ ዘለኹ። ናይ ማንም ወገን፣ ናይ ማንም ጸግዒ ከምዝን ከምዝን ኣይኮነን። ጥፍኣት ግን እግዚኣብሔር ኣይፈቱን እዩ። ሞትን ጥፍኣትን እግዚኣብሔር ኣይፈቱን እዩ። ስለዚ ኩሉ ግዜ ክንጥንቀቕ ይግብኣና እዩ። እግዚኣብሔር ይባርኽኩም። ተባረኹ። የቐንየለይ። ፈሲሱ ፈሲሱ ዘይቲ ካብ ኣርያም ካብ ላዕሊ ካብ ታሕቲ ኣውፂኡ ዘቐምጥ ኣብ በረኽቲ ዘቐምጥ ኣብ በረኽቲ ገርኒ ክናፍቕ ክጸምን ኢየሱስ ብመዓልቲ ለይቲ ብመዓልቲ ለይቲ ፈሲሱ ፈሲሱ ዘይቲ ካብ ኣርያም ካብ ላዕሊ ካብ ታሕቲ ኣውፂኡ ዘቐምጥ ኣብ በረኽቲ።